بسم الله الرحمن الرحيم. إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. أما بعد، فإن أصدق الحديث كتاب الله، وخير الهدي هدي محمد صلى الله عليه وسلم، وشر الأمور محدثاتها، وكل محدثة بدعة، وكل بدعة ضلالة، وكل ضلالة في النار. أما بعد، فالسلام عليكم ورحمة الله وبركاته. ዝኸበርኩምን ከምኡውን ዝኸበርክን ኣሕዋት ከምኡውን ኣሓት፣ سلام الله عليكم ورحمة الله وبركاته እንዳበልኩ፣ ኢንሻኣላህ፣ ብዝሓለፈ ደርሲ ጀሚርና ኔርና ካብ ክታብ ሪያዱ ሳልሒን ባብ ተውባ ኢልና ጀሚርና። ኢንሻኣላህ መቐጸልትኡ ክንርኢ ኢና። نسأل الله سبحانه وتعالى أن يعيننا على ذكره وشكره وحسن عبادته. ኢንሻኣላህ፣ ክንቅጽል ኢና። ኣብቲ ሽሩጥ ተዛሪብና ኔርና። ሓደ ሰብ ተውባ ናቱ ምሉእ ክኾነሉ፣ ኣላህ ስብሓንሁ ወተዓላ ክቕበለሉ ሸርጢ ናቱ ርኢና። ኣልኢኽላስ ኢልና ኔርና፣ ኣልኢቕላዕ ዓን ኣልመዓሲ ወነደም ኢልና፣ እዚ ሰለስተ እዚ ርኢና ኔርና። ፈኢንሻኣላህ ሼኽ መሓመድ ሳልሕ ኣልዑሰይሚን ረሒመሁላህ፣ ብዛዕባ ተውባ፣ ብዛዕባ እቲ ዘንቢ ዝገበርካዮ፣ ከመይ ክኸውን ኣለዎ፣ ካሰተን ኣለዉ ሰባት ኣላህ ስብሓንሁ ወተዓላ ዘንቦም ናቶም ዘይቕፍረሎም ሓዲስ ከማ ጃኣ። نعم. فإن كان، نعم، يقول: قال النبي صلى الله عليه وسلم: كل أمتي معافى إلا المجاهرين. ومن المجاهرة كما جاء في الحديث، ኣላህ ስብሓንሁ ወተዓላ የውም ኣልቅያማ ኩሉ ዘንቢ ናይ ወዲ ሰብ ይቕፍር ብጀካ ኣልሙጃሃራ። ኣልሙጃሃራ ማለት፣ ዘንቢ ጌርካ ኣላህ ስብሓንሁ ወተዓላ ሰቲሩካ፣ ሓደ ሰብ ዘይፈለጠካ፣ ኣብ መንጎኻን ኣብ መንጎ ረብን ከሎ መጺኻ ንኣዕሩኽትኻ ድዩ፣ መጺኺ ንመሓዙትኪ ድዩ፣ ከምዚ ጌረ፣ ከምዚ ፈጢረ፣ ከምዚ ጌርና፣ ከምዚ ሓዲርና፣ ከምዚ ሰቲና፣ ኣነ ከምዚ ገብር እየ፣ ኣነ ከምቲ ገብር እየ ኢልካ ሙጃሃራ ክትገብር፣ እዚ ኣላህ ስብሓንሁ ወተዓላ ናትካ ዘንቢ ኣይቕፍረልካን እዩ። ስለዚ ወንጀል ምግባር ኣላህ ስብሓንሁ ወተዓላ ክሰትረና፣ ኣብ መንጎናን ኣብ መንጎኡ እንተኾይኑ ኩሉ ግዜ እንታይ እዩ? ንሰብ ክትዛረብ ጽቡቕ ኣይኮነን። ንሰብ ክትዛረብ ጽቡቕ ኣይኮነን። ተውባ ኢልካ ከምዚ ረቢ ሰቲርካ ዘሎ፣ ተሰቲርካ ናብ ረቢ ስብሓንሁ ወተዓላ ተውባ ክትብል ዝሓይሽ እዩ። እምበር ከምዚ ገይረ ከምዚ ቢለ ኢልካ ምዝራብ ብዛዕባ እቲ ዘንቢ፣ እዚ ሙጃሃራ ይበሃል። ነቢ ዓለይሂ ሰላቱ ወሰላም ከምዚ ሓዲስ እዚ ዝመጻና صحيح البخاري ومسلم عن أبي هريرة رضي الله عنه، الله سبحانه وتعالى يقول، النبي عليه الصلاة والسلام يقول: كل أمتي معافى إلا المجاهرين. እዚኦም እቲኦም ዘንቢ ገይሮም ከብቅዑ እንታይ ዝገብሩ እዮም? በቲ ዘንቦም፣ ድፍነኑ ወይ ከዓ፣ ደስ ኢልዎም ድዛረቡ። ስለዚ፣ ኣሕዋት ኣሓት፣ እቲ ረቢ ስብሓንሁ ወተዓላ፣ ወንጀል ዝገበርካዮ ክትሰትሮ እቲ ዝበለጸ እዩ። نعم، ثم يصبح يحدث به الناس، يقول: فعلت كذا وكذا، إلا أن بعض العلماء قالوا: إذا فعل الإنسان ذنبا فيه حد فإنه لا بأس أن يذهب إلى الإمام الذي يقيم الحدود. ስፔሻል እንተ ደኣ ኮይኑ እቲ ዘንቢ ናብ ሓድ፣ ናብ ኢማም ዘቕርብ ወይ ከዓ ናብ ፍርዲ ዘቕርብ፣ ፍርዲ ማለት ኢስላሚክ ሸሪዓ ኣለው፣ ከይድካ እቲ ዘንቢ ዝገበርካዮ ክትዛረብ፣ هذا لا بأس። ንምንታይ? ከመይ ጌርካ ኢኻ እቲ ዘንቢ ጌርካዮ ክብለካ እዩ፣ ክሓተካ እዩ፣ እቲ በይና ስለ ዝደለየ፣ እስኻ ከዓ በቲ ዝገበርካዮ ዘንቢ ክትዛረብ፣ እዚ እንታይ እዩ? ደሩሪ ስለ ዝኾነ፣ ንግድን ስለ ዝኾነ ክትዛረብ ብዛዕባኡ ሽግር የብሉን። ግን ኣብ ቤት ፍርዲ ዘይቀረብካ፣ ኣብ መንጎኻን ኣብ መንጎ ረብንን እንተ ደኣ ኣሎ እቲ ዘንቢ፣ ክትዛረበሉ እንታይ እዩ? ጽቡቕ ኣይኮነን። نعم. لأن الحد كفارة للذنب، أما المعاصي الأخرى فسترها على نفسك كما سترها الله، وكذلك الزنا وشبهه، استره على نفسك. መብዛሕትኡ ግዜ እዚ ሕቶ ዝሕተት፣ ቅድሚ መርዓ ከምዚ ነይሩ ላይፈይ፣ ቅድሚ መርዓ ከምዚ ነይረ፣ ከምዚ ነይረ ይብላ ደቂ ኣንስትዮ ወይ ከዓ ደቂ ተባዕትዮ። እሞሲ፣ ካብ ምቕሻሽ ዶ ይኾነለይ ወይ ከዓ ካብ ኽያና ዶ ይኾነለይ ንሰብኣየይ ዘይነገርክዎ ወይ ንሰበይተይ ዘይነገርክዋ? ላ። ረቢ ስብሓንሁ ወተዓላ ሰቲርካ ከሎ፣ ረቢ ስብሓንሁ ወተዓላ ሰቲርክ እንከሎ፣ እቲ ዝገበርክዮ ዝሓለፍክዮ ዘንቢ ወይ ከዓ ዝገበርካዮ ዝሓለፍካዮ ዘንቢ ንሰብ ክትዛረበሉ ግቡእ ኣይኮነን። ወላ ንሰበይትኻ ይኹን ወላ ንኻልእ ይኹን። ከምቲ ረቢ ሰቲሩኪ ዘሎ ተሰቲርኪ ኺዲ፣ ተውባ በሊ። ወከዛሊክ ኣንታ ወዲ፣ ከምቲ ረቢ ሰቲርካ ዘሎ ተሰቲርካ፣ ኣላህ ስብሓንሁ ወተዓላ ተውባ ሓቲትካ ካልኣይ ግዜ ኣብቲ ዘንቢ ኣይትመለስ። ኣማ ሓቢኤሉ እየ ወይ ሓቢኤላ እየ ዝበሃል ላ ቅቡል ኣይኮነን። ንምንታይ እንተ ደኣ ነጊርካዮ ዝገደደ ጽልእን ዝገደደ ጥርጣሬን ኣብ ሽግርን ክትኣትዊ ስለ ትኽእሊ፣ ወስኻ ኸዓ ስለ ትኽእል። ስለዚ እቲ ረቢ ስብሓንሁ ወተዓላ ሰቲርካ ከሎ ከምኡ ኢልካ ተሰቲርካ ክትኸይድ፣ ሃዛ ኣውላ ወኣፍደል። ላ፣ ነዓም። بالنسبة لغير، نعم، أنك تبت فيما بينك وبين الله، فإن الله يقبل التوبة عن عباده ويعفو عن السيئات. أما إذا كان الذنب بينك وبين الخلق، فإن كان مالا فلا بد أن تؤديه إلى صاحبه، ولا تقبل التوبة إلا بأدائه. ገንዘብ ዝወሰድካሉ ሰብ ግን ገንዘቡ ክትመልሰሉ ኣለካ። ዝዘለምካዮ እቲ ናቱ ሓቂ ክትህበሉ ኣለካ። ናይ ሰብ ካብ ሰብ እንተ ደኣ እቲ ማዕስያ ኣብ መንጎኻን ኣብ መንጎ ወዲ ሰብ እንተ ደኣ ኮይኑ እንታይ ክትገብረሉ ኣለካ? ክትመልሰሉ ኣለካ። ገንዘቡ ተኾይኑ ገንዘቡ ክትመልሶ። ነዓም፣ ዝናቱ ዝግብኦ መሬት፣ ናቱ ዝግብኦ ነገር እንተ ደኣ ኣሎ፣ እሱ ከይመለስካሉ እቲ ተውባ ናትካ እንታይ ኣይከውንን እዩ? ቅቡል ኣይከውንን እዩ። مثل أن تكون سرقت مثلا من شخص وتبت من هذا، فلا بد أن توصل مسروق إلى المسروق منه. እንተ ደኣ ሰሪቕካዮ ገንዘብ፣ ገንዘቡ ክትመልሰሉ ኣለካ። جحدت حقا لشخص፣ እንተ ደኣ ኣሉ ኢልካ ወይ ከዓኒ እዚ ኣይግብኣካን ኢልካ ሓሲኻ ወሲድካ፣ እቲ ዝግብኦ ክትመልሰሉ ናይ ግድን እዩ፣ ናይ ግድን እዩ። ብዘይ በዚ ተውባ ናትካ ቅቡል ኣይክኸውንን እዩ። كان يكون في ذمتك دينا لإنسان وأنكرته عليه، فتقر عنده وتعترف حتى يأخذ حقه. ኣለቂሕካ ከበቅዕ እዚ ልቓሕ እዚ ኣይሃብካንን ኢልካ እንተ ደኣ ሓሲኻ ነጊርካዮ ወይ ከዓ ጀሓድተሁ ወይ ከዓ ኣሉ ኢልካዮ፣ እንታይ ክትገብር ኣለካ? ተመሊስካ ሶሪ ኢልካ፣ እዚ ገንዘብ እዚ ንዓም ወሲደ እየ ካባኻ፣ እዚ ከዓ ንዓኻ ዝምልከት እዩ እንካ ክትብሎ ኣለካ። نعم. أما إذا كانت المعصية التي فعلتها مع البشر ضربا وما أشبهه، فاذهب إليه ومكنه من أن يضربك مثلا ضربته، إن كان على ظهر فعلى ظهر، وإن كان على رأس فعلى رأس، أو في أي مكان ضربته فليقتص منك، لقول الله سبحانه وتعالى: وجزاء سيئة سيئة مثلها. እንተ ደኣ ሃሪምካዮ ሰብ፣ ኣብቲኣ ዝሃረምካዮ ህረመኒ ኢልካ ክትመልሰሉ ኣለካ። ኣብ ገጹ ተሃሪምካዮ ገጸይ ህረመኒ በሎ። ኣብ ሕቑኡ እንተ ሃሪምካዮ ኣብ ሕቖይ ህረመኒ ኢልካ፣ እቲኣ ዝሃረምካዮ ክሃርመካ እንታይ ግበሮ? ኣምክኖ ወይ ከዓ ኣመቻችኣሉ ነቲ ነብስኻ ክሃርመካ። ንምንታይ ኣላህ ስብሓነሁ ወተዓላ እንታይ ይብል? وجزاء سيئة سيئة مثلها. እቲኣ ሕማቕ ዝገበርካያ በቲኣ ሕማቕ ዝገበርካያ ክትመልሳ ኣለካ። ንስኻ እንተ ደኣ ሃሪምካዮ ክትህረም ኣለካ። ولقوله سبحانه وتعالى: فمن اعتدى عليكم فاعتدوا عليه بمثل ما اعتدى عليكم. نعم، ኢኳል። ኣላህ ስብሓነሁ ወተዓላ እንታይ እዩ? ዓድል እዩ። እንታይ እንኳይ ዶ ንደቂ ሰባት የውመል ቅያማ እኳ እተን እንስሳ ሓንቲ ቀርኒ ዘለዋ ነቲኣ ቀርኒ ዘይብላ ኣብዚ ዱንያ እዚ ዝወገአታ የውመል ቅያማ እንታይ ይብል? ነቲኣ ቀርኒ ዘይነበራ ቀርኒ ሂቡ፣ ነቲኣ ከዓኒ ቀርኒ ኣግዲፉ፣ ከምቲኣ ዝወገአትኪ ጌርኪ ውግእያ ኢሉ እንታይ ዝገብር ጎይታ? ዓድል ዝኾነ ጎይታ። እዚ እስልምና እዚ ከዓኒ ዙልሚ ዘይብሉ ናይ ሓውኻ ሓቂ ዘኽብር ሃይማኖት ስለ ዝኾነ እቲ ተፋቒርና፣ ተሓሳሲብና፣ ዘይናትና ከይወሰድና እቲ ነናቱ ንሰብ ሂብና፣ ሓታ ዝሃረምካዮ መሊስካ ክትህረም ኣብ ነብስኻ ምግባርካ፣ ሃዛ ሁዋ ዲን ናትና። እዚ ስጋብ ኣብዚ ዝእዝዘና ዲን እሞ፣ ግደፎ። ሓደ ሰብ ከይበደለካ ወይ ከዓ ሓቂ ዘይብልካ ክትቀትሎ ወይ ዓብዪ ሽግር ከተውርደሉ፣ እዚ እሞ ዝዓበየ ካብ እስልምና ዝወፀ እዩ። ስለዚ እዚ ዲን እዚ ሰምሒ ዝኾነ፣ ዓድል ዝኾነ፣ ኣላህ ስብሓነሁ ወተዓላ ንኹሉ ሰብ ነናቱ ክትህብን ዝእዝዘና ዲን እዩ እሞ፣ ስለዚ ነቲኦም ዝበደልናዮም እቲ ዝወሰድናሎም ክንህቦም ኣለና። እቲ ዝሃረምናዮም ከኣ ነብስና ክሃርሙና ክነመቻችኣሎም ኣለና። ነዓም። أن يكون الحق غيبة፣ እዚ ሕጂ ፍልይ ዝበለ ሕምየት እዩ። ነዑዙ ቢላህ። እዚ ኣብ መጃልስና ዘሎ፣ መጃልስና ዘይዕምር ወይ ከኣ ጥዑም ዘይከውን እንዳተባሃለ፣ ሃባ እከለ ከመይ እዩ፣ እከለ ከምዚ ገይሩ፣ እከለ ከምዚ ቢሉ፣ እንታይ ገብር፣ እንታይ ወጽእ፣ እዚ እኮ ከምዚ ገብር፣ እዚ ኢልካ ንሰብ ምሕማይ ከ እንታይ እዩ? ናቱ ቶባ እንታይ እዩ? يقول الشيخ رحمه الله، قال بعض العلماء، نعم، أن يكون الحق غيبة، يعني أنك تكلمت في غيبته وقدحت فيه عند الناس وهو غائب، فهذا اختلف فيه العلماء، فمنهم من قال: لا بد أن تذهب إليه تقول له: يا فلان، إني تكلمت فيك عند الناس، فأرجوك أن تسمح عني وتحللني. يقول بعض العلماء፣ ክትኸይድ ኣለካ ናይ ግድን ነቲ ዝሓመኻዮ ሰብ፣ ኣንታ ሓወይ፣ ኣነ ሓምየካ እየ፣ ስለዚ ሳምሓኒ ክትብሎ። ገሊኦም ከ እንታይ ይብሉ? ገሊኦም بعض العلماء እንታይ ይብሉ? لا تذهب إليه، بل فيه تفصيل، إن كان قد علم بهذه الغيبة فلا بد أن تذهب إليه وتستحله. يقول بعض العلماء، ኖ፣ ኣይትኺድ። በል ተፍሲል ኣለዎ፣ ዲተይልስ ኣለዎ። እንተ ደኣ እቲ ዝሓመኻዮ እስኻ፣ እቲ ዝተሓመየ ሰብ እንተ ደኣ ፈሊጡ ኮይኑ በቲ ዝሓመኻዮ፣ ኬድካ ሶሪ በሎ፣ ሳምሓኒ በሎ። እንተ ደኣ ዘይፈለጠ ኮይኑ ኸ፣ እስኻ ተሓምዮ፣ እቲ ዝሕመይ ዘሎ ሰብ እንተ ደኣ ዘይፈለጠ ኮይኑ፣ يقولون إن لم يكن علم فلا تذهب إليه واستغفر له وتحدث بمحاسنه في المجالس التي كنت تغتابه فيها. እንታይ ኢሎም? እንተ ደኣ ዘይፈልጥ ኮይኑ ግን ኣይትኺዶ። እንታይ ግበር? እቲ ብሕማቕ ትዝክሮ ዝነበርካ ቼንጅ ግበሮ፣ ብጽቡቕ ዘክሮ። እቲ ንምንታይ? እቲ ሓሰናት ናትካ ወይ ከኣ እስቲቕፋር ግበረሉ። እስቲቕፋር ነቲ ዘንቢ፣ ነቲ ዝሓመኻዮ፣ እዚ ዘንቢ፣ እዚ ኣጅር እዚ ንዕኡ ክኸውን ኢልካ እስቲቕፋር ግበር። ነዓም። እቲ ኣብ መጃልስ እቲ ሕማቕ ትዝክሮ ዝነበርካ፣ ዋ፣ እዚ እከለ፣ እከለ እኮ ከምዚ ትብል ነበርካ፣ ኣንታ ክንደይ ክጥዕም እዩ፣ ኣንታ ክንደይ ክጽብቕ እዩ ጠባዩ፣ ኣንታ ወላ ዘይብሉ ከሎ እንታይ ግበር? መሓስን ናቱ ወይ ከኣ ብጽቡቕ ዘክሮ፣ እዚ ናቱ እንታይ እዩ? እዚ ናቱ ተውባ እዩ ይብሉ ዑለማ። نعم، اللهم اغفر له كما جاء في الحديث، كفارة من اغتبته أن تستغفر له. رواه، نعم. ሓዲስ መጺኡ ኣሎ። እቲ ሓመኻዮ እንታይ ክትብሎ? اللهم اغفر له ክትብለሉ፣ እስትግፋር ክትገብረሉ፣ እዚ ናቱ እንታይ እዩ? ናቱ ተውባ እዩ። أما الشرط الرابع فهو العزم على أن لا تعود في المستقبل إلى هذا العمل، فإن كانت تنوي أن تعود إليه عندما تسمح لك الفرصة فإن التوبة لا تصح. ተውባ ኢልካ ከተብቅዕ፣ ኖ፣ መጀመርያ እቲ ትገብሮ ዘንቢ ክትምለስ እንታይ ክትገብር ኣለካ? ዓዚማ ክትገብር፣ ያኒ ተሪር ኣቃውማ ክህልወካ ኣለዎ። ኣይምለስን እየ፣ እንሻኣላህ፣ ኣይገብሮን እየ፣ ካልኣይ መዓልቲ ኣይክምለስን ኢልካ ስትሮንግ ዝኾነ ዲሲዥን ክትገብር ኣብ ነብስኻ ይግብኣካ። ኣማ ፉርሳ ምስ ዝረኸብኩ ክገብራ እየ፣ ገንዘብ ተረኺበ ክሰቲ እየ፣ ገንዘብ ተቢለ ከምዚ ክገብር እየ ኢልካ፣ እንታይ እዩ ኣብ ክጥፍሸካ ከሎ ዘንቢ ዘይምግባር፣ ኣብቲ ገንዘብ ክትረክብ ከለኻ ከዓ ዘንቢ ምግባር፣ ላ፣ እዚ ተውባ ኣይኮነን። እዚ ተውባ ኣይኮነን። ኣማ ከለካ ስቶፕ ክትገብር፣ እንደገና ከዓ ካልኣይ ንኸይትምለስ ኣብቲ ዘንቢ፣ ሃዛ ምንቲ ሸርጥ ናቱ ዝበልዎ ራብዕ ናቱ ኣንላ ያዕዘም፣ ያኒ ካልኣይ መዓልቲ እንሻኣላህ ይገብርን ኢልካ ስትሮንግ ክትኸውን። نعم. يستعين على معصية الله، يشتري به المسكرات، يذهب إلى بلدان من أجل الزنا والعياذ بالله وسكر، فأصيب بفقر وقال: اللهم إني تبت إليك، وهو كاذب، وهو في نيته أنه إذا عادت الأمور إلى مجاريها الأولى فعلى فعله الأول. ከም ዝበልክዎ፣ እንተ ደኣ ገንዘብ ውሒዱካ ካብቲ ማዕስያ ጠጠው ክትብል፣ ገንዘብ ምስ ረኸብካ እቲ ማዕስያ ክትረክብ፣ ላ፣ እዚ ተውባ ሰሒሕ ኣይኮነልካን እዩ። ስለዚ ክትምለስ እንታይ ክትገብር ኣለካ? ኣብቲ ዘንቢ ካልኣይ ከይትምለስ you have to be strong። ስትሮንግ ዲሲዥን ክትወስድ ኣለካ። ስትሮንግ ዲሲዥን ክትወስድ ኣለካ። نعم። الشرط الخامس أن تكون في زمن تقبل فيه التوبة። እቲ ተውባ ከዓ ግዜ ኣለዎ። እቲ ግዜኡ እንታይ እዩ? ግዜ እንተ ደኣ ሓሊፉ ሓደ ሓደ ግዜ ተውባ ናትና ዘይቅበለሉ ግዜ ኣሎ። ስለዚ ቀልጢፍና ተውባ ኣብቲ ዘንቢ ዝገበርናዮ ቀልጢፍና ክንምለስ ኣለና። أن تكون في زمن تقبل فيه التوبة، فإن تاب من زمن لا تقبل فيه التوبة لم تنفعه التوبة، وذلك على نوعين። ክልተ ዓይነት ግዜ محدود ኣለና። ሓደ باعتبار كل إنسان بحسبه، والنوع الثاني باعتبار العموم። ሓደ ሸኽስ ናይ ፐርሰናል ነናትና ግዜ ምስኡ ዝምልከት፣ ሓደ ከዓ ጀነራሊ ንኩሉ ሰብ ዝምልከት። ቀዳማይ እቲ ሸኽስ ወይ ከዓ ንዓኻ ዝምልከት እንታይ እዩ? فلا بد أن تكون التوبة قبل حلول الأجل، يعني الموت። ቅድሚ ምሟትና፣ ቅድሚ ምሟትካ ተውባ ክትብል ኣለካ። ኣብቲ ናይ መጨረሻ ግን ላ፣ ተውባ እንታይ እዩ? ኣይቅበልን እዩ ኣላህ ስብሓነሁ ወተዓላ። فإن كان بعد حلول الأجل فإنها لا تنفع التائب لقوله سبحانه وتعالى: وليست التوبة للذين يعملون السيئات حتى إذا حضر أحدهم الموت قال إني تبت الآن هؤلاء ليس لهم التوبة። ተውባ የብሎምን እቲኦም ናብ መጨረሻ፣ ኣብ መጨረሻ ተውባ ዝብሉ፣ ያኒ ሞት ብዓይኖም ምስ ረኣይዋ፣ ሞት ምስ ዓይኖም ምስ ረኣይዋ። وقال سبحانه: فلما رأوا بأسنا قالوا آمنا بالله وحده وكفرنا بما كنا به مشركين فلم يك ينفعهم إيمانهم لما رأوا بأسنا سنة الله التي قد خلت في عباده وخسر هنالك الكافرون. فالإنسان إذا عاين الموت وحضره الأجل فهذا يعني أنه يئس من الحياة، فتكون توبته في غير محلها بعد أن يئس من الحياة وعرف أنه لا بقاء له، يذهب فيتوب. هذه توبة اضطرار فلا تنفعه ولا تقبل منه، لا بد أن تكون توبة سابقة. ኣብ መጨረሻ ኻላስ፣ ያኒ ሓያት የለን፣ ናይ መጨረሻ ደረጃ በጺሕካ፣ ቻንስ ናትካ ወላ ሓንቲ የብልካን። ኣብዚ መጨረሻ ቀርቀራ ተውባ ክትብል፣ ላ፣ እዚ እንታይ እዩ? ቅድሚኡ ክኸውን ኣለዎ። ቅድሚ እቲ ተውባ ክኸውን ኣለዎ። ናም። النوع الثاني፣ እዚ ነናትና ክኸውን ከሎ፣ ሓደ ሰብ ቅድሚ ናቱ ሞት፣ ቅድሚ ዝተሸገሮ ተውባ ክህሉ ኣለዎ። እንዳ ደለዮ እንከሎ፣ እንዳ ፈተዎ እንከሎ፣ ምስ ጥዕንኡ እንከሎ፣ ኣይ ሚን፣ ስጋብ እቲ ሞት ከይመጸ እንከሎ፣ መጨረሻ ደረጃ ከይበጽሖ እንከሎ፣ ተውባ ክብል ኣለዎ። ካልኣይ፣ ነዓም። عموم إن رسول الله صلى الله عليه وسلم أخبر بأن الهجرة لا تنقطع حتى تنقطع التوبة، ولا تنقطع التوبة حتى تطلع الشمس من مغربها. እዚ ኸኣ እንታይ እዩ? እቲ ተውባ ኩሉ ግዜ ኣሎ፣ ያኒ ኣሎ። ስጋብ እንታይ? ስጋብ የውም ኣልቅያማ ዝወጽእ ማለት እዩ። እቲ ጸሓይ ከምዚ ብምስራቕ ዝወጸና ዘሎ፣ ብምዕራብ ክወጽእ እንከሎ እንታይ እዩ? ተውባ የለን ሽዑ መዓልቲ ማለት እዩ። فإذا طلعت الشمس من مغربها لم تنفع أحدا توبة. قال الله سبحانه وتعالى: يوم يأتي بعض آيات ربك لا ينفع نفسا إيمانها لم تكن آمنت من قبل أو كسبت في إيمانها خيرا. وهذا بعد هو طلوع الشمس من مغربها كما فسر ذلك النبي صلى الله عليه وسلم. إذن فلا بد أن تكون توبة في وقت تقبل فيه التوبة، فإن لم تكن كذلك فلا توبة للإنسان. ثم اختلف العلماء رحمه الله هل تقبل التوبة من ذنب مع الإصرار على غيره أو لا. እዚ እቲ ናይ ግዜ ርኢናዮ፣ እቲ ግዜ ቅድሚ ምሟት ወይ ከዓ ቀርቀራት ናይ መጨረሻ ደረጃ ተስፋ ዘይብሉ ኣብዚ ላ ኣይቅበሎን እዩ ተውባ ኣላህ ስብሓን ወተዓላ። ካልኣይ ከዓኒ የውም ኣልቅያማ እቲ ፀሓይ ብምዕራብ እንተ ደኣ ወፂኣ እዚ ተውባ እዚ ይዕፀው እዩ ማለት እዩ። ደሓራይ ንሪኦ መስኣላ እንታይ እዩ? ሓደ ሰብ ዘንቢ እንዳገበረ እንከሎ እቲ ዘንቡ እንታይ ኢሎም? ነዓም። نعم. إذن فلا بد أن تكون توبة في وقت تقبل فيه التوبة، فإن لم تكن كذلك فلا توبة. ثم اختلف العلماء رحمه الله هل تقبل التوبة من ذنب مع الإصرار على غيره أو لا؟ في هذه ثلاثة أقوال لأهل العلم. أولا، منهم من قال إنها تصح التوبة من ذنب وإن كان مصرا على ذنب آخر. ሓደ ሓደ ግዜ ገለገለ ዘንቢ ኣለና፣ ንዕኡ ተውባ ኢልና፣ ገለገለ ዘንቢ ግን ኣሎ ኣብ ምሳኻ ማለት እዩ። ስለዚ እቲ ተውባ ሲ ይቕበለሉ ዶ? መሰለን ሓደ ሰብ ክንሪኦ ኢና፣ ሼክ እብን ዑሰይሚን ረሒመሁላህ ኤግዛምፕላት ክህቡና እዮም። فتقبل توبة من هذا الذنب ويبقى الإثم على في ذنب الآخر بكل حال. ካብ ገለ ዘንቢ ተውባ ትብል፣ ገለ ገለ ከኣኒ ስቲል ምሳኻ ኣሎ። ስለዚ ተውባ ክትብል እንከለኻ ካብ ኩሉ ማዕስያ ዲኻ ተውባ ኢልካ ጽሩይ ክትኸውን ኣለካ፣ እቲ ተውባ ናትካ ክቕበለልካ፣ ወይስ ስቲል ገለ ገለ ማዕስያ እንዳሃለወካ፣ ሽግር እንዳሃለወካ ካብ ካልእ ተውባ ክትብልሲ ከመይ እዩ እዚ? نعم. الأول منهم من قال إنها تصح توبة. نعم. ገለ ገለ ዘንብታት ዝኣብየካ፣ ገለ ገለ ካብቲ ዓበይቲ ዘንቢ እንተ ደኣ ተውባ ኢልካ፣ ገለ ገለ ከኣኒ ኣብ ህይወትካ እንተ ደኣ ኣሎ፣ እቲ ተውባ ዝበልካሉ ኣላህ ስብሓነሁ ወተዓላ ይቕበለልካ እዩ። እቲ ስቲል ኣብ ካልእ ዘንቢ ዘለካ ከኣኒ ኣላህ ስብሓነሁ ወተዓላ ይሓስበካ እዩ ዝብል ቀውል ዑለማ ኣለዉ። ካልኣይ፣ ومنهم من قال لا تقبل توبته من الذنب مع الإصرار على ذنب آخر. ላ፣ ኣይቅበለሉን እዩ ተውባ ክብል ኣለዎ፣ ካብ ኩሉ ዘንቢ ክሊር ክኸውን ኣለዎ ዝብሉ ዑለማ ከኣ ኣለዉ። ሳልሳይ፣ ومنهم من فصل فقال إن كان الذنب الذي أصر عليه من جنس الذنب الذي تاب منه فإنه لا تقبل إلا قبلت. مثال ذلك رجل تاب من ربا ولكنه يزني والعياذ بالله، أو يشرب الخمر ولنقل إنه يشرب الخمر، تاب من ربا ولكنه مصر على شرب الخمر. فهنالك من العلماء من قال إن توبته من الربا لا تقبل، كيف يكون تائبا إلى الله وهو مصر على معصيته؟ وقال بعض العلماء بل تقبل لأن الربا شيء وشرب الخمر شيء آخر. እንታይ እዮም፣ ገለ ገለ ሰባት ሪባ ይበልዕ እሞ፣ ካብ ዚና ግን ተውባ ይብል። ገሊኦም ካብ ምስራቕ ተውባ ኢሎም ግን ስቲል ካብ መስተ ይሰትዩ። ካብቲ ምስራቕ ተውባ ኢሎም ገዲፎሞ ምስራቕ ግን እቲ መስተ ምግዳፍ ኣብይዎም። ሕጂ እቲ ተውባ ናቶም ከመይ እዩ? ገሊኦም ዑለማ ኢሎም ነዓም፣ ከመይ ገይሩ ክኸውን የብሉን፣ ብምሉኡ ቶባ ክብል ኣለዎ ዝብሉ ዑለማ ኣለዉ። ገሊኦም ከኣ ላ፣ እቲ ቶባ ዝበልካዮ ኣላህ ስብሓነሁ ወተዓላ ነቲኣ ቶባ ዝበልካያ ይቕበለልካ እዩ ዝብሉ ኣለዉ። እንሻኣላህ ጀነራሊ ሸኽ እብን ዑሰይሚን ኣብ ምንታይ፣ እቲ ናቱ መውቅፍ ክንሪኦ ኢና እንሻኣላህ። ኣየናይ እዩ እቲ the best ወይ ከኣ እቲ ኣሳሕ ኣልቀውል፣ ዓላ መዝሀብ ሸኽ እብን ዑሰይሚን ክንሪኦ ኢና። ነዓም። ሙብተሊ፣ ነዓም። هذا فيه أيضا خلاف، منهم من يقول تصح ومنهم يقول لا تصح، ولكن الصحيح في هذه المسألة أن التوبة تصح من كل ذنب مع الإصرار على غيره، ولكن لا يعطي الإنسان اسم التائب على سبيل الإطلاق. ነዓም፣ ዘንቢ ዝገበረ ሰብ ካብ ሓደ ንዕኡ ቶባ ክብል እንከሎ፣ ካብ ኩሉ ዘንቢ ቶባ ምባል ይኸብድ ይኸውን ሓደ ሓደ ግዜ። ስለዚ እቲ ትገብሮ ዘንቢ ቶባ እንተ ደኣ ኢልካ፣ ገለ ከኣ ዘንቢ እንተ ደኣ ኣብ ህይወትካ ተሪፉ፣ እቲ ቶባ ናቱ ይቕበለሉ እዩ ይብል ሸኽ እብን ዑሰይሚን ረሒመሁላህ። ግን ላ ዩጥለቅ፣ ታኢብ እዩ ብምሉኡ፣ ምሉእ ብምሉእ ቶባ ገይሩ ክበሃል ኣይክእልን እዩ። ግን እቲ ስፐሲፊክ ዝኾነት ዘንቢ ቶባ ትበልካያ፣ እንሻኣላህ ንሳ ትቕበል እያ፣ ኣክሰፕተንስ ኣለዋ ይብል ሸኽ እብን ዑሰይሚን ረሒመሁላህ። فهذا هو القول الذي تطمئن إليه النفوس، أنه لا يعطي الوصف على سبيل الإطلاق ولا يحرم من التوبة التي تاب من هذا الذنب. እዚ እቲ፣ ነዓም፣ እቲ ኣሳሕ ኣልቀውል ይብል ሸኽ እብን ዑሰይሚን። ስለዚ እንታይ ክንገብር ኣለና? እቲ ዘንብታት እንተ ደኣ ኣለና፣ ብዙሕ እንተ ደኣ ኮይኑ፣ ገለ ገለ ካብኡ ቶባ ዝበልናዮ፣ ገለ ገለ ከኣ ስቲል ምሳና እንተ ደኣ ተሪፉ፣ እንሻኣላህ ስቲል እንታይ ንግበር? ልክዕ ከምዚ፣ ኤግዛምፕል፣ ንምንታይ ደይትሰግድ እንተ ደኣ ኢልካዮ፣ ላ፣ ኣነ ከመይ ገይረ እሞ እንዳሰተኹ ከመይ ገይረ ክሰግድ ይብለካ። ላ፣ እቲ ምስታይ ካልእ እዩ፣ እቲ ደይምስጋድ ከኣ ካልእ እዩ። ስለዚ ስገድ እንሻኣላህ፣ እቲ መስተ ከኣ ቀስ ኢሉ እንሻኣላህ እንታይ ክኸውን እዩ ክትገድፎ ኢኻ። እንታይ ኾንካ መስጊድ ደይትመጽእ? ኣነ እሞ ሽጋራ እንዳሰተኹ ከመይ ገይረ ሰባት እንታይ ክጨንዉኒ እንድዮም? ነዓም፣ እንታይ ግበር? እቲ ሰላትካ ስገድ፣ ወላ ኣብ ገዛኻ ድዩ፣ ወላ መስጊድ ጨና ግበር ምሳኻ። ስቲል እንተ ደኣ ምግዳፍ ኣብያትካ እቲኣ ሽጋራ። እንታይ ግበር ግን? ስገድ። እቲ ምስጋድ ካልእ እዩ፣ እቲ ሽጋራ ምስታይ ካልእ እዩ። እቲ ከምኡ እናበልና ንኺድ። ስለዚ እቲ ትገብሮ ዘንቢ ካብኡ ቶባ በል። ካብኡ ቶባ ኢልካ እቲ ካልእ ከኣኒ ግበር። ደይትሰግድ ኔርካ ስገድ። እቲ ሽጋራ ደይምስታይ ከኣኒ ቀስ ኢልካ ግደፎ። እቲ ምስጋድ ከኣኒ ቀጽሎ። እምበር ኣነ እኮ ከምዚ ገብር እየ ኢልካ ጀነራሊ ነብስኻ እንታይ ካብ ረቢ ኣይትርሓቕ፣ ካብ ረቢ ኣይትርሓቕ። ስለዚ እንሻኣላህ ከምዚ እናበልና እቲ ተውባ ዲቴይልስ ሸኽ እብን ዑሰይሚን ከም ዝረኣናዮ ረሒመሁላህ እቲ ዲቴይልስ እንዳረኣናዮ ክንከይድ ኢና። እንሻኣላህ፣ ኣይ ቲንክ ንሎም መዓልቲ ኣብዚ ይኣኽለና። نسأل الله سبحانه وتعالى أن يوفقنا لما يحب ويرضاه. والصلاة والسلام على رسول الله صلى الله عليه وسلم. والحمد لله رب العالمين. والسلام عليكم ورحمة الله وبركاته.